ሂበዮ ኣለኹ ነዚ ወዲ ዝበልኩም፣ ኣርባዕተ ዙርያ መምስ ነጸልኡ ሂበዮ ኣለኹ። 120 ሽጦ ኢለዮ ኣለኹ ማለት እዩ። እቲ ተረፍ ንዑ ማለት እዩ። ልዕሊ እንተሸይጥዎ ንዑ ማለት እዩ። ሕጂ ክንሪኦ ኢና። ድሕሪ ሰሙን ወይ ድሕሪ ክልተ ሰሙን ገለ ክምለስ እየ። ክንደይ ሸይጡ ከዓ ክንሪኦ ኢና ማለት እዩ። So that's the idea. Yeah, you see, this is for one ነጠላ I brought from Ethiopia. And this is for one ነጠላ. And this is for one ቀሚስ ማለት ነው። የሀበሻ ቀሚስ 120። ሕጂ ክሪኦ እየ ከመይ ሸይጡ ኸውን ክሪኦ ኢና ብሓንሳብ። ሕጂ ኣጋጣሚ እታ ልክዕ ንዑ ቪድዮ ኣይቀድሖን እየ፣ ምክንያቱ maybe ንዑ ደስ ከይብሎ ክእል እዩ እቲ ከባቢ ወይ እቲ ምስኡ ዝገብሮ ዘረባ። ግን ቀዲሐ ሪከርድ ገይረ ክስምዓኩም እየ ማለት እዩ። ንኺድ። ኦኬ። ሕጂ ኣብዚ ኣለና ማለት እዩ። ኦኬ። እንትን ነው፣ ያቴ ሕጂ ማለት እዩ። እዚ ሪኦ ማለት እዩ። 120 ናይ ነጸላ፣ እቲኣ ኸዓ ናይ፣ ኖ፣ ኖ፣ 120 ናይታ ዙርያ፣ እቲኣ ኸዓ እተን 20 ኸዓ ናይ ክዳን ማለት እዩ። ስለዚ ብኣሙ ኸዓ ናይ ክልተ ክዳን፣ I think፣ ከምኡታት ሸይጠ ማለት እዩ። ሕጂ ጽቡቕ ከይዳ ኣሎ ማለት እዩ። That's it። እዚኣ ጌርካ ሳይድ ቢዝነስ ማለት እዩ። ያ። ትሪኦ ኣለኹም? ሕጂ እታ ሓንቲ እታ 20 ናይ ነጸላ፣ እታ ሓንቲ ከዓ 120 ከዓ ናይ ክዳን ማለት እዩ፣ ናይ ዙርያ። እዚአን ሸይጡ ጸኒሕኒ ማለት እዩ። ስለዚ ከምዚኣ እታ ቢዝነስ ማለት እዩ፣ ሳይድ ቢዝነስ ማለት እዩ። በቲ ካልእ እናገበርካ ነዚ ምፍታን እዩ ብሓጺሩ ዝኾነ ነገር። That's it. That's it, guys.